ክቡራትን ክቡራን ተኸታተልቲ ወግሒ ሾው ኣብ ሰሌዳ ኢንተርቴይንመንት፣ ውድድራት ከመይ ጸኒሑ? ደርፍታት ከመይ ጸኒሑ? ቅድሚ ምዝዛምና ርሑስ በዓል መስቀል እናበልኩ፣ ሓንቲ ውሩይ ማሰኛን መላቐስን ሓድሽ ገብረ ገርግስ ጋይም ኣብ እዋን ሃንሰ መስቀለ፣ ብፍላይ ከኣ ኣብ እዋን ሃንሰ መስቀለ፣ ኣብ ከምዚ ሕጂ ነብዕሎ ዘለና ወርሒ መስከረም፣ ንሚሸላ ማሰ ዝበሉላ ሒዘልኩም ቀሪበ ኣለኹ። መፋነዊት ከም ናይ መወዳእታ መቕሽሽ ሕሰቧ። ውሩይ ማሰኛን መላቐስን ሓድሽ ገብረ ገርግስ ጋይም ጓሳ እንከለዉ እዮም ፈሊሞሞ። ኣብ ዓዶም ኣብ እዋን ሃንሰ መስቀለ ኣዋልድ ዓዶም ናብ በረኻ፣ ካብ ዓዲ ተበጊሰን ናብ በረኻ ኮቦሮ እንዳሃረማ እንዳተጻወታ ጎይላ ኣብ ዝኸዳሉ ዝነበራ እዋን፣ ኣብ ውሩይ ማሰኛን መላቐስን ሓድሽ ገብረ ገርግስ ጋይም ከኣ ናይዚ እዋን እዚ ማለት እዩ። ኣብቲ እዋን እቲ፣ ሚዶ ኣብ ጸጉሮም ሰኺዖም፣ ተመሺጦም፣ ቁምጣ ስረ ዓጢቖም ምሸላ ይሕልዉ ነይሮም። ሽዑ ምስተን ኣዋልድ ክጻወቱ ናብ በረኻ ዓዶም ምስ ከዱ፣ እታ ክሕልውዋ ዝወዓሉ መሸላ ብኣዕዋፍ ክትብላዕ ጸኒሓቶም። ሽዑ ኣብቲ ግራት መጺኦም ኣብታ ዋላ ኮይኖም ነታ መሸላ ማሰ ኢሎምላ። ቅድሚ ማሰ ምባሎም ግን ነቲ ብኣዕዋፍ ዝተበልዐ ብስድራ መታን ከይፍለጥ በንቂሮም ብምእላይ ማሰ ኢሎምላ ነታ መሸላ ማለት እዩ። ስለዚ እታ ማሰ እንታይ እያ ትብል? መሸላ ኣንቲ መሸላ፣ ሕራይ መሸላ ኣንቲ መሸላ፣ ሕድሪ እንደይበልኩዋን ነዛ ዋላ፣ ኮይና ደኣ እምበር ኣፍ ዘይብላ፣ ኮይና ደኣ እምበር ኢድ ዘይብላ። መሸላ ኣንታ እዛ መሸላ፣ ኣደይ ማርያም ትመስል ነይራ ተዃሒላ፣ መርዓት፣ ኣደይ ማርያም ትመስል ነይራ ተሳኢላ፣ መርዓት ትመስል ነይራ ተዃሒላ፣ ብሓደ መዓልቲ ዶ ጎዲላ ውዒላ? እታ ገዛና እኳ ሒደት እኽሊ ዘይኣኽላ፣ ካብ ስደት የድሕነና ካብ ጽምብላ ብምባል ማሰ ኢሎምና ማለት እዩ። ስለዚ ኣዋልድ ሃንሰ መስቀለ ንደቂ ተባዕትዮ እውን ልቦም ይሰልባ ምንባረን ክትነግረና ትኽእል እያ እዛ ማሰ ናይ ኣቦይ ሓድሽ ገብረ ገርግስ ጋይም ማለት እዩ። ኣንቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኒኦም ደቅኺ ተሰይፎም እዮም ከድሕኑ ንዓኺ። ኣንቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኒኦም ደቅኺ ተሰይፎም እዮም ከድሕኑ ንዓኺ። ሩባ ኣልየን ሳላ ዝቖለፈ፣ ቁሪ ሓባብ ሳላ ዝተገርፈ፣ ጸሓይ ህቦል ሳላ ዝጸወረ፣ ዋልታ ደንደን ሳላ ዝገተረ፣ ከስሑ ኮይኑ ሸቑሪርዎ፣ ንምሸቱ ዛሕዛሕ ኮይኑ ኣውያት ኮይኑ ቀጺዕዎ፣ ከም ዘይምለሱ ንሓዋሩ ዲኽዎም ንሓዋሩ። ወፍሪ ምዕራብ ሳላ ዝሰለጠ፣ እሾኽ ባርካ ሳላ ዝተጸርገ፣ ሕማም ድሕሪት ማዕዶ ምስ ገዓዘ፣ ወገን ሰውራ ወገኑ ምስ ሓዘ፣ እፎ ኢሉ ሓደ ገጹ፣ ሰሜን ከይዱ ደቡብ ከይዱ ክቕጥቅጦም እግሪ እግሮም፣ ኣረኪቡ ንገዛእቲ ክህምኾ ንወራር ባዕዲ። ቅዱሳት ደቂ ሓሊፎም ምልኣት እንዳተገዲፎም። ኣንቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኒኦም ደቅኺ ተሰይፎም እዮም ከድሕኑ ንዓኺ። ኣንቲ ጅግና መሬት ባሕሪ ዝቕናትኪ ወሊድኪ ጀጋኒኦም ደቅኺ ተሰይፎም እዮም ከድሕኑ ንዓኺ። ተደስኒሱ። ኣንቲ ሓላል መሬት ደላይት ናጽነት፣ ዘመን ተመሊሱ ሰቲ ተነስኒሱ። ቅዱሳት ደቂ ሓሊፎም ብርሃን ምልኣት ገዲፎም። ወይኖ ወይኖ ናንቲ ሓላል መሬት ደላይት ናጽነት፣ ዘመን ተመሊሱ ሰቲ ተነስኒሱ። ክዳን ክግበሪ ጋማ ክትኣስሪ፣ ክዳን ክግበሪ ጋማ ክትኣስሪ። ቅዱሳት ደቂ ሓሊፎም ብርሃን እንዳድ ገዲፎም። ክቡራትን ክቡራን ተኸታተልቲ ወግሒ ሾው ኣብ ሰሌዳ ኢንተርቴይመንት፣ ስዒቡ ዝቕጽል ጸወታና ኣብ መንጎ ጋንታ መስቀልን ጋንታ ዳሜራን፣ እዛ 100 ናቕፋ ደልዩ መን ረኸበ ውድድር ክህልወና እዩ። ተዓሚቶም ኣለዉ። ተዓሚቶም ምድላይ ናይዛ 100 ናቕፋ ጸወታ ይኸውን። ስለዚ ጋንታ ዳሜራ፣ ጋንታ መስቀል፣ ከከብ ዘለኹሞ ብድድ በሉ። ጸወታ ጀሚሩ ኣሎ። ሓፍ በሉ። ድለዩ። ኦኬ። ድለዩ። ብደውቃ ዲኻ በረኸት ትደሊ? ምክንያቱስ፣ ሃኒ፣ ደቢ፣ ትኽፈቲ። ድለዩ። ተስተኻኸለል ኪዳን። ዲያሞ ድለዩ፣ ድለዩ። ካብ ግዜ ኸዩ ሃኒ። ካብ ግዜ ግደፉ። ካብ ግዜኹም ድለዩ። ኣርሴማ ካልኣይ ግዜ ክትዕወት ትኽእል እያ። ኣብ ባላንችና ምንፋሕ ተዓዊታ እያ። ኣብ ዝሓለፈ ጸወታ ኣብታ ኣቐዲምና ዝገበርናያ። ስለዚ መን ደለየ? መን ደለየ? መን ረኸበ? መን ረኸበ? ፎርሳ፣ ፎርሳ፣ ፎርሳ። በራኺ። በራኺ። ብእግራ ዲኻ ክትረኽባ? ሓደ ደሓን ሓደ ጥበብ ኣለኒ። ኣቐሚጥናዮ ኣለና። ኣቐሚጥናዮ ኣለና። ኣቐሚጥናዮ ኣለና። በራኺ ረኺብዋ። ይርኢ ኣሎ ማለት እዩ። ንምንታይ? ሰብኣይ፣ ሰብኣይ በራኺ። ዲግሪ። በራ፣ ምስ ህዝቢ ኢኻ ትዕልል፣ ምስ ህዝቢ፣ ምሳና ይትዕልል። ሕራይ። ክቡራትን ክቡራን ተኸታተልቲ ወግሒ ሾው ኣብ ሰሌዳ ኢንተርቴይመንት፣ ጸወታ ኣብዚ ተዛዚሙ ኣሎ። እዚ ናይ ምድላይ ብኣስመሮም ስነ ጥበበኛ ኣስመሮም ሕድራይ ዝቐርብ ናይ ማሰን ናይ ግጥምን መድረኽ ይኸውን። ነስመሮም ንማሰኛን ገጣማይን ብሓፈሻ ስነ ጥበበኛ ኣስመሮም ሕድራይ ናብ መድረኽ ብኽብሪ ይዕድም። ርሑስ ቅንያት በዓል መስቀል። ሰብ ዘመን ትብል ኣላትኒ ግጥሚ። ሰብ ዘመን ንኹለን ዝምልከት ኣይኮነን፣ ነተን ዝምልከተን እዩ ዝምልከተን ማለት እዩ። ሰብ ዘመን። ኣንታ ከመይ ዝበልወን እየን እዘን ሰብ ዘመን፣ ከም መልኣኽ ዘይድፈር ኮኸበን፣ ቅሔ ጽልመት ዝመስል ሕዛበን። ጠፊእና ኣሎ ምስጢር ናይ ክታበን። ኣንታ ጠፊእና ኣሎ ምስጢር ናይ ክታበን። ምሉቕሉቕ ኢለን ልክዕ ከም በጊዕ ከም ሽበን። ምሉቕሉቕ ኢለን ልክዕ ከም ሽበን። እንዳተቓየራ ከም ሻሂ ለበን፣ ንኸተማ ዝወርዳ ኣመና ወቂበን፣ ንኸተማ ዝወርዳ ከም ስያ መዲበን፣ ከም ትዃንወ ደም ሰብ ዝቐለበን። ኣብ ናፖሊ ፒሳተት ተብቲበን፣ ኣብ ሳን ጆርጆ ቀይሕን ጻዕዳን ተብቲበን፣ ኣብ ቅዱስ ገርግሽ ካብሬቶ ተተብቲበን፣ ኣብ ልዋም ዝኣክል ጸጊበን፣ ከብደን ምስ መልአ ዓጊበን፣ ካብ ባር ናብ ባር ተተሓምቢበን፣ ካብ ባር ናብ ካፌ ተተሸምቢበን፣ ከምዛ ንዓሳ መርበበን፣ መርበበን ገቲረን። ከምዛ ንዓሳባ እንዳዘርግሓ መርበበን፣ መኳንቦ ሰጊረን ዝጸንሓ ኸኣ ኣዝጊበን። ባር ሮያል ዝጸንሓ ኣዝጊበን፣ ዳንኤል ዝጸንሓ ኸኣ ኣዝጊበን፣ እወ ባር ማይ ጭሆት ዝጸንሓ ኸኣ ኣዝጊበን። እንዳ ምሕሬት ዝጸንሓ ኸኣ ኣዝጊበን፣ ባር ኣለም፣ ባር ዲያና ዝጸንሓ ኸኣ ኣዝጊበን፣ ባር ዲያና ዝጸንሓ ኸኣ ኣዝጊበን፣ ኣብ ናይስ ዝጸንሓ ኸኣ ኣዝጊበን፣ ኤርትሮ ጀርመን ዝጸንሓ ኸኣ ኣዝጊበን፣ ላየን ዝጸንሓ ኸኣ ኣዝጊበን፣ ኣብ ኤክስፖ ዝጸንሓ ኣዝጊበን፣ ኣብ ህድሞና ዝጸንሓ ኣዝጊበን። ዋ፣ ኣቱም ከመይ ተመሰለን ዘን ሰብ ዘመን፣ ኣብ ኤክስፖ ዝጸንሓ ኣዝጊበን፣ እንዳ ዓይባይ ዝጸንሓ ኣዝጊበን፣ ዋርሳይ ዝጸንሓ ኸኣ ኣዝጊበን፣ ተኪላ ዝጸንሓ ኣዝጊበን፣ ኣብ ጸላም ዝጸንሓ ኣዝጊበን፣ ሃነይ መነይ ክምስታ ኣዕጊበን፣ ሃነይ መነይ ፍሽኽታ ኣዕጊበን፣ ሃነይ መነይ ዳነጎአን ሰሰብሲበን፣ ሃነይ መነይ እንዳረኣያ ጡበን፣ ሃነይ መነይ ወ ናብ ነብሰን ስሒበን፣ ኣንታ ሃነይ መነይ ናብ ነብሶም ለጊበን፣ ልቦም እንዳመንዛዓ ሰሰሊበን፣ ከምዛ ንጸላኢ ኣካቢበን፣ ከምዛ ንጸላኢ ከከብኪበን፣ ኣብ መጠረሽታ ኣብታ ምዕላበን ናይ ድቃስ መርፍእ ከከቲበን፣ ከምዛ ንህፃን ወ ጠጠብጢበን፣ ማሕፉዳ ሃማማት ቆቆሽበን፣ እኹል ታርፍ ኣኪበን፣ ከይከፈላ ሕሳበን፣ ንገዝአን ዝምርቀፋ መሊአን መሶበን። ዳሜራ፣ ጉጅለ ዳሜራ። ክንደይ? 12። ከልቢ ኢልና ይነብሕ እንተ ደኣ ኢልና፣ ኣንበሳ ኢልናኸ እንታይ ንብል? ይጓዝም። ምሉእ መልሲ። ጉጅለ ዳሜራ። ዋ፣ እንደ እንታ። ሸውዓተ። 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 ኣብ እዋን ሃንሰ መስቀል ተሳገርቲ ሽግ፣ ዝተወልዐት ሽግ ክሳገሩ እንከለዉ እንታይ እናበሉ ይሳገሩ? ጃሞ፣ ንቐጽል፣ ንዓመታ ንኸይድ። ከምዚ እዋን የርእየና፣ ርሑስ መስቀል ግበረልና፣ ሰናይ ዘመን ግበረልና፣ ካልእ። ዝወፈሩ የእትወልና፣ ዘለና ዓዲ ዘለና ዕርቂ ይፍጠረልና። ካልእ ኸ? ቀንዲ ትበሃል ኣላ። ሽግ ክሳገር ከለዉ፣ ዓበይትን ንኣሽቱን ክሳገሩዋ ከለዉ እታ ሽግ ዝብልዋ ኣላ። ፈትኑ፣ ቁሩብ። እንታይ ትጠቕም? በቃ፣ ፋዒላትኩም? ቁራዕ ሓምሊ ውፃእ፣ ዳዓጠስ መእቶ። ኣይፋሉን። ዳኛ ክንደይ ኢልካ እያ? ፍርቂ እያ። ዳሜራ። ቁጽሪ 11። ከም ፍሪጅ ኮይኑ ማይ መዝሓሊ እንጥቀመሉ ዓይነት ካይላ እንታይ ተባሂሉ ይጽዋዕ? ዕትሮ። ምሉእ መልሲ። ሕራይ? ወዲና ምስነኒ። ኣላትኩም ቁጽሪ ክንደይ? ትሽዓተ። ቁጽሪ ትሽዓተ። ቁጽሪ ትሽዓተ። ዓኾኻይ፣ ዓኾኻይ ኣበየናይ ናይ ኣውደ ዓመት ግዜ እዩ ዝበሃል? ዓኾኻይ። መስቀል። መስቀል። ምሉእ መልሲ። ክሳብ ዳኛ ነጥቢ ዝድምረልና ሓንሳብ ክንዕርፍ ኢና። ውድድር ሓፈሻዊ ፍልጠት። ክቡራንን ክቡራንን መደባትና ቀጻሊ እዩ ዘሎ። ሰናይ ምክትታል። እዚ መደብ እዚ ወግሒ ሾው ኣብ ሰሌዳ ኢንተርቴይመንት እዩ። መደብና ቀጻሊ እዩ ዘሎ። ሰናይ ምክትታል። እዚ ወግሒ ሾው እዩ። ኮመንት፣ ሳብስክራይብ፣ ሸር፣ ላይክ ኣይትረስዑና ከምቲ ልሙድ። ክቡራትን ክቡራን ተኸታተልቲ ወግሒ ሾው ኣብ ሰሌዳ ኢንተርቴይመንት፣ ድምጻዊ በረኸት ጎይትኦም፣ ስነ ጥበበኛ በረኸት ጎይትኦም፣ ከምዚ ክትርእይዎ ዝጸናሕኩም፣ ነዛ ክራሩ ብቡሽ ክሃርማ ጸኒሑ፣ ብቡሽ ጣዕሚ ሙዚቃ ከስምዓና ጸኒሑ፣ ብፍንጃል እውን ጣዕሚ ዜማ ከስምዓና ጸኒሑ፣ ብቢያቲ፣ ከምኡ ድማ ብማንካ ናይ ሽኮር መሕበርን ፋርኬታን ብምህራም ጥዑም ዝኾነ ሙዚቃ ከስምዓና እዩ ጸኒሑ። ከምዚ ዝበለ ዓይነት ክእለት ብኸመይ ኣጥሪኻዮ በረኸት? እቲ ኣብ ሃገርና ሕጂ በቲ ልሙድ ማለት እዩ፣ ካብ ቀደም ዝጸንሐ በተን ሓሙሽተ ስልኪ ፔንታቶኒክ ዝበሃላ ማለት በአን እዩ ጸኒሑ ማለት እዩ። ሕጂ እዚ እቲ ናይ ሃገርና ዘሎ ስታያት ጥሪሕኻ ክትሃርም ትኽእል። ዋላ እውን ከምዚ ሚት እናገበርካ ትሃርሞ ትኽእል እንዲኻ። ብሓፈሻ ግን ሸውዓተ ስልኪ ጌርካ ከዓኒ ከመይ ጌርካ ነቲ ዘሎ ብዓለም ደረጃ ዓለም ለኻዊ ዝኾነ ሙዚቃ ክትሃርም ኢልካ ትሓስብ ማለት እዩ። ከምዚ ተሓሲብካ ድማ እቲ ራብዓይ ወይ ሻውዓይ ዝበሃል ቅኒት ምስ ሓወስካሉ ኩሉ እቲ ዘለኻዮ ዋላ ናይ እንግሊሽ ዜማታት ዘሎ ኩሉ ስታያስ ክትሃርሞ ትኽእል ኢኻ ማለት እዩ። ብኡ ጌርካ እዚ ናይዚ ንብረት እዚ ዘምፅኦ ሓሳብ ድማ እዚ ናይ ሽንጉርዋ ምስ ፈተንኩ ማለት ሲ ፈትን ፈትን ኢሎም ምስ እተውኒ ኢለ ኣነ እንድዒ እስከ ዓቕመይ ዘይፍትን ኢለ ኣትየ ማለት እዩ። ብድሕሪኡ እታ ዝነብረላ ኣብዚ ኣስመራ ዝነበርኩ ናይ ስኮብል ገዛ ጸባብ ስለ ዝኾነት እቲ ሓሳብ ዝመጸለይ ማለት እዩ። ኣብኡ ኮይነ እታ ክራር እናፈተንኩ ከለኹስ ሕጂ እታ ገዛ ከምዚ ጸባብ ስለ ዝኾነት ሲለ ይሰቲ ነይረ ሻይ ማለት እዩ። ሻይ ሰትየ እታ ቢኬር ምስ ተወደስ ሲለ ከለዎ ነታ ማንካ በታ ማንካ ገይረ ኮይሰ ንቕድም እባ ትንክፍ ትንክፍ ተበልኳስ እቲ ድምፂ ፅቡቕ ነገር መፂለይ። ኦ ኢለ በታ ማንካ ገለ ነገር ሓሲበ። መሊስካ ከዓኒ ብቡሽኳኣ ተፈተንኩኻ ብቡሽኳኣ መፂለይ። ብኩሉ እቲ መሳርሒ ማለት ሕጂ ብዙሕ ነገራት ዝፈተንክዎ ኣሎ። ካልእ እውን ፅኒሕ ኢለ ካልእ ፕሮግራማት ክንፍንዎ ኢና። እታ ዘላትና ንእሽተይ ዓቕሚ ኢና ንሕና ክነውፃእ ንፍትን ዘለና። እቲ ዝደለየ ዝዓበየ ደረጃታት ክነብፅሖ ነቲ ናይ ክራር ዓቕምታት ዘሎ ብዓለም ደረጃ ክነፍልጦ ከዓኒ ክንፅዕር ኢና። ብሃገር ደረጃስ ብዓለም ደረጃ ክነፍልጦ ነቲ ናይቲ ክራር መፂኡ ዘሎ ምልከታት ከምኡ ኣብ ከምኡ ምፅዓር እየ ዘለኹ ማለት እዩ። ጽቡቕ። ኣቐድም ኣቢልካ ኣብታ ክንዕልል ከለና ኣቐዲምና ኣብ ሃንሰ መስቀለ ደቂ ተባዕትዮን ደቂ ኣንስትዮን ይመራረጹ እዮም ትብል ጸኒሕካ እሞ፣ እስኪ ኣብቲ እዋን እቲ ሓንቲ ኣላ፣ ጓል ሃንሰ መስቀለ ርኢኻ ኣይትተሓጸ ዝብል ብሂል ኣዘራርባ ኣሎ። ካብ ምንታይ ዝተበገሰ እዩ? ንስኻ ኣብቲ እዋን እቲ ትመርጹ ዶ ነይርኩም? ከመይ እስኪ? ሕጂ በቲ ናይ ኣቦታትና ኩሉ ግዜ እታ ትምረጽ ጓል ኣንስተይቲ በቃ ኣብ ንግሆ ሰዓት 6 ከድካስ ጋምጋም ኣቢልካ እትዋ ኢልካ ርኢ ተብላ። ካብ ዓራት ትስእ ኢላ ካብታ ንእድሲ ትሪኣ ጓል ኣንስተይቲ እያ ትምረጽ እዩ ዝበሃል ማለት እዩ። ኣብኡ ግን እቲ ዘሎ ዝበሃል ተኳሓሒለን እየን ዝመጻ። ከምዚ ሕጂ ዘሎ ስኢልካ ሜክኣፓት ገለ ዘይኮነሲ ናይ ባህላዊ ኣሎ፣ እቲ ኩሕሊ ወዲ ኩሕሊ ጌርካ ተቆናኒነን እቲ ኣንቃጣጣሽ ገይረን ኣብ ርእሰን ገለ ምስ ኣበላ እቲ ሰብ ማራ እዩ ድሃርፈን። ነዛ ጓል እያ ስቶ ተትምርዓዋ ኢልካ ሽዑ ሰብስ መብዛሕትኡ ሽዑ እዩ ድሓር ማለት ሽዑ እዩ ድመርጽ ነተን ዝምርዓዋ ማለት እዩ። መሪጽካ ትፈልጥ ዶ ንስኻ? ኣይ ንኣሽቱ ኢና ነርና ንሕና ሽዑ። ንሕና ንኣሽቱ ኢና ነርና ሽዑ ብድሕሪኡስ ሕጂ ደኣ በል እምበር። ኪኖ ክራር ኣብሊጽካ ትፈትዋ መሳርሒት ሙዚቃ ኣላ ዶ? ክራር ብጣዕሚ እየ ዝፈትዋ ካብ ብንእሽተይ ከዓ ስለ ዝኾንኩ ማለት እቲ መጀመርያ ቅድሚ ክራር ምኽኣለይ ዝኾነ ሰብ ኣብዚ ኮፍ ኢሉ ክሃርም ተርእይዎ ሲ ዋላ ኣይኽኣላ ዘይተቋሪፅዋ ባዕሉ ምስኡ ዋላ ተሓዲሩ ኣብኡ ክሓድር እየ ዝደሊ ነይረ ማለት እዩ። ሞር ፍትወት ናይ ክራር ኣለኒ ማለት እዩ ካብ ብንእሽተይ ኣትሒዘ። እንድሕር እቲ ብድሕሪኡ ከዓ ዘድልየካ ነገር ኣሎ እናማዕበልካ ትኸይድ ተኾንካ ንስኻ ሲ ናይ ክራር ጥራይ ዘይኮንካ ክትክእል ዘለካ ዓቕምታት እንድሕር ተሃልዩ ኩሉ ክትክእሎ ኢልካ ክትፍትን ኣለካ ኣብ ኩሉ ቤስ ክትመፅእ ማለት እዩ። ሕጂ እታ ሓንቲ ቤስ ትብላ ኣሎ እኮ ድሓር ግን ሓደ ኣብ ዝኾነ እዋናት ንዓኻ ትሰርሓሉ ገዛኻ ኮንካ ብዙሕ ነገራት ትደልዮ ነገራት ኣሎ። ንዑ ንክትሰርሕ ግን ኦርጋን ንኣብነት ተድልየካ ተኮይና ኦርጋን ከይከኣልካያ ኮምፖዝ ድዩ ዋላ ካልእ ማለት ክትሰርሕ ኣይትኽእልን ኢኻ። ንዑ ንምፍትታን ድዩ ካልእ ማለት እተን መሳርሒ ስለ ዘድልያኻ ብውሕድ ኣነስ እንደይተሓሚቐስ ኩለን እተን መሳርሒ ክለምደን እየ ዝፅዕር ማለት እዩ። ስለዚ ንብሓባር እዚኣ ፍልይቲ ፈትዋ እየ ኣብሊፀ ገለ ትብላ ኣይብልካን? እዎ ኖ ኖ ክራር ማለትሲ ንክራር ከም ናተይ ምሳይ ክትጓዓዝ ዘይትኽእል ማለት እዩ ክሳብ መወዳእታ። እቲ ካልእ መሳርሒ ግን ምናልባት ንስኻስ ትሽገሮ ኣሎ። ንሳይሞን ገይሹ ንዓ ሳይሞን ኢልካ ንኣብነት ኣቢልካዮ ሳይሞን ድሕሪ ተገይሹ ንኤሮጳ ሲ ኣነ ሕጂ እንታይ ክገብር እየ? ሳይሞን ድሕሪ ተገይሹ ክፍትን ኣለኒ ኣነ ቁሩብ ንእሽተይ ነገር ነታ ድሕሪ ሳይሞን ክሰርሓ ዝኽእል ሲ ክፍትን ኣለኒ ማለት እዩ። ብዙሕ ሞያስ ክዘርእ ኣለካ። ንሳይሞን ኪቦርዲስታ በዚ መንገዲ እዚ ሲ ኩሎም እዞም ሙዚቀኛታት ኣብዚኣ ዝፀንሑ ንፉዓት ማራ ዘድንቖም ንፉዓት ሙዚቀኛታት እዮም። ሓድሽ ዑቕባይ ዋጣ፣ ቴዲ ቆርጫጭ ሳክስፎን፣ ሳይሞን ገሹ ኦርጋኒስታ፣ ዮናታን ወዲ ዓንዳት ከኣ ቤዝ ማለት ኩሎም ንፉዓት እዮም። ሕጂ ኣነ ቤዝ እንድሕር ደኣ በዚ ኣነ ሓሲበዮ ዘለኹ ክላመዳ እንድሕር ተኸኢለሲ ወዲ ዓንዳት ተስኢነዮ ጽባሕ ንግሆ ኣነ ገለ ነገር ክፍትን ኣለኒ ኢለ ድሓስብ ማለት እዩ። እምበር ናብ ኩሎም ቤስ ክተብል ኢልካ ንስኻ ክትሓስብ የብልካ ማለት እዩ። ኣብ ሓንቲ ኢኻ ቤስ ክተብል ትኽእል። ጽቡቕ፣ ዝድነቕ እዩ። በረኸት፣ ኣንዊሕናልካ መስለኒ። ክቡራትን ክቡራን ተኸታተልቲ ወጊሕ ሾው ኣብ ሰሌዳ ኢንተርቴይመንት፣ ካባኹም እንደልዮ ላይክ፣ ሼር፣ ኮመንት። ኮመንት፣ ሳብስክራይብ እሞ ኣይትረስዑና። በሬ ሓወይ። በለክ ሓብተይ። ኣነ በዚ ትገብሮ ዝጸናሕካ ማራ እየ ተገሪመ ክሰምዓካ ጸኒሐ። የቐንየለይ። ምኽንያቱስ ከምዚ ርእየ ኣይፈልጥን እየ ኣነ። ብፍንጃል ብኹሉ ነገር ሲ እንድዒ ብጣዕሚ ኢኻ ንፉዕ። የቐንየለይ። ካብ ትፈትዋ ደርፍኻ ኸዓ ሓንቲ ጥዕምቲ ዝበልካያ ኣስምዓና። ትፈትዋ ደርፊ እኳ ደርፍታት ብዙሕ ዝሰራሕናዮ ኣሎ፣ ናይ በዓል ናጽነት ደርፍታት፣ ናይ 20 ሰነ ድዩ ኩሉ ዝሰራሕናዮ ኣሎ። ግን ካብቲ ንሰብ ሕጂ ብዙሕ ትሰርሕ ኢኻ፣ ምስ ሰብ ግን ሓንቲ እያ ተላልየካ ማለት እዩ። ካብተን ብዙሓት ከኣ ኣባ ዛይዳ ፈትዋ ማለት እያ ኣነ። ኣባ ዛይዳ እሞ ታሪኻ ጽቡቕ። ኣባ ዘይዳ ፋረ ዝኽዳኑ ወዲ ኣንበሳ ዘድርዕ ናድኒኑ ከደ ኸደ ክበሃል ውዒሉ መጸ መጸ ኣምበላይ ሶሪሩ። ኣባ ዘይዳ ፋረ ዝኽዳኑ ወዲ ኣንበሳ ዘድርዕ ናድኒኑ ከደ ኸደ ክበሃል ውዒሉ መጸ መጸ ኣምበላይ ሶሪሩ። ኣባ ዘይዳ፣ ኣባ ዘይዳ ወይ ኣባ ዘይዳ፣ ኣባ ዘይዳ ወይ ሆ ዋሄ ኦሆ ዋሄ ኦሆ ኦሆ። መስቀላዬ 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 ኣቕራን ጓጉዳይ ሓንሳብ ተጎስጊሱ ዘይብሉ ምላሳይ ሓንሳብ ተጎስጊሱ ወይ ዘይብሉ ምላሳይ ብዓይኒ ቀጻዓይ ብልቡ ገሳጻይ ብዓይኒ ቀጻዓይ ብልቡ ገሳጻይ ጓጉዳይ እውን ኣባ ዘይዳ ጓጉዳይ እውን ኣባ ዘይዳ ኦሆ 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 ኦሆ። ብጣዕሚ ጽቡቕቲ ኣባ ዘይዳ። ኣበይ እያ ተሰሪሓ? ኣባ ዛይዳ ብምኽንያት በዓል ናጽነት ውድድራት ናይ ጉጅለ ባህልታት ስለ ዝነበረ ምስ ጉጅለ ባህሊ ኣሰር፣ ኣብ ጉጅለ ባህሊ ኣሰር እየ ዘለኹ፣ ምስ ጉጅለ ባህሊ ኣሰር ኮይና ዘቕረብናያ ስራሕ እያ ማለት እዩ። ኣበይ ተሰሪሓ? ተሳኢላ ኣላ መስለኒ። ኣይተሳእለትን። ብቪድዮ ክሊፕ ኣይተሳእለትን። በቲ ናይ መድረኽ ተጻወትናዮ ጥራሕ እያ ኣብ ኤር ቲቪ ገለ ገለ ትፍኖ ማለት እዩ። ኣዎ፣ ብዙሕ ሰብ ፈትዋ እዩ። እዋ። ንስኻ እውን ዝያዳ ባይኻ ትፍለጥ። ናይ ብሓቂ። ፈለገ ኣለኪ ዶ ሕቶ? በቃ። እሞ እስኪ በዚ ኣጋጣሚ እዚ ብምኽንያት በዓል መስቀል ኣብ መላእ ኩርናዓት ዓለም ዘለዉ ደገፍቲ ሙዚቃ፣ ኣፍቀርቲ ስነ ጥበብ ኮነ ካልኦት ኣካላት ሕብረተሰብ ተመሓላልፎ መልእኽቲ እንተለካ ንእሽቶ ዕድል ክንበካ እሞ። ኣነ እኮ በዚ ኣብዚ ዘለናዮ ኣርት እቲ ኣብ ኩሉ ዓለም ዘሎ ሰብሲ ምሻሎ ብፍላይ ኣብዚ ሃገር እዚኣ ዘለና ኣብ ኤርትራ ዘለና ማለት እዩ ኩላትና በብቲ ዘለናዮ ዓቕምታት እናተሓጋገዝና ንዓይ ዝጎደለኒ እቲ ሓደ ከምዚ ግበር ክብለኒ ብፍላይ ኣብቲ ርእይቶታት ማለት እዩ ዘማዕብለካ ርእይቶ ቅዱስ ቅንኢ ዝበሃል ኩሉ ግዜ ነቲ ሰብ ዘማዕብሎ ቅዱስ ቅንኢ እዩ ክሕዘካ ዘለዎ እምበር ነቲ ሰብ ክትጸልኦ ኣይኮንካን ማለት እዩ። እቲ ሰብ እንድሕር ተነፊዑ ዝኾነ ጉድለት ንእሸይስ ኣላቶ ይንፋዕ ይሕመቕ ማለት እዩ። ሕጂ እቲ ዝሓመቐ ሰብ እቲ ዝጎደሎ ነገር ክትነግሮ ኣለካ፣ ጉድለቱ ሸፊኑ ከዓኒ ክመጽእ ማለት እዩ። እቲ ንፉዕ ሰብ ዝበሃል ከኣ 100 ካብ 100 ፐርሰንት ንፉዕ ኣይኮነን። እቲ ጎዲልዎ ዘሎ ንዑ ነቲ ሰብ ርእይቶ ትህቦ። ካብ ርእይቶ ምስ ሃብካዮ ከኣ እቲ ጎዲልዎ ዘሎ ነገራት ምስ ነገርካዮ እቲ ሰብ ክዕረየሉ ዝኽእል ምኽንያት ክንፋቐር ነንሕዴና። ምሻሎ ኣነ በረኻ ወዲ ሻሕነ ለብዚኣ ምሳና ዓቢ ስነ ጥበባዊ ንፉዕ ደራፋይ እዩ። ኣብ ባህላዊ ኩሉ ዝኣቱ ማለት እዩ። ኣነ ንበራኺ እንድሕር ደኣ ኣነ ዝኾነ ጉድለታት ተሃልዩኒ በራኺ ንዓይ ቀሪቡ በሬ ሓወይ ከምዚኣ ከምዚኣ ጽቡቕ ኣብ ከምዚ ከኣ ከምዚ ክትዕርዮ ኣለካ ከምዚ ተይልኒ እየ ድዓቢ እምበር በራኺ ሰሚዕኒ ከምዘይሰማዓኒ እንድሕር ተኾይኑ ግን ኣነ ኣይዓብን እየ ማለት እዩ። ብዝኾነ ኩላትና እቶም ዋላ እቶም ዓበይቲ ዘለዉ ባህራት ሙዚቀኛታት በዓል ደረፍቲ በዓል በረኸት መንግስተኣብ ይኹኑ ዋላ በዓል ወዲ ትኹል በየናይ ዕድልና ክንረኽቦም እምበር ንሶም ንዓና ረኺቦም ከኣ ወይ ረኺብና ንዕኦም እቲ ናቶም ርእይቶታት ተዝህቡና ከኣ ብጣዕሚ ንዓናስ ሃናጽን ከዕብየና ዝኽእል እዩ። ብሓፈሻ ግን ኣብ መላእ ኤርትራ ዘለና ኩላትና ሙዚቀኛታት ይኹን ዋላ ደረፍቲሲ ኩላትና ክንፋቐር፣ ክንተሓላለ፣ ክንተሓጋገዝ ከም ዘለና ኢለ ለበዋ ዘመሓላልፍ ማለት እዩ። ቴንክ ዩ በረ ሓወይ። እኔ ፈለገ ሓብተይ። ክቡራትን ክቡራንን፣ ከምዚ ክትሪእዎ ዝጸናሕኩም ዝተፈላለዩ ጣዕሚ ዜማታት ከስምዐና ዝጸንሐ ስነ ጥበበኛ በረኸት ጎይትኦም ብስምኩም ነመስግኖ። ብስም ተኸታተልቲ ወጊሕ ሾው ኣብ ሰሌዳ ኢንተርቴይመንት ነመስግነካ። የቐንየልና ስነ ጥበበኛ በረኸት ጎይትኦም። ቴንክ ዩ። የቐንየለይ፣ የቐንየለይ መርሓባ። ኣንጉዕ 2 መድረኽ። ኣለኻ ዶ ውላድ ሓድነት ልኡኽ ሓፋሽ ህዝቢ፣ ኤርትራዊ ቅኒት ህርመት ሓደ ልቢ፣ መን እሞ ከማኻ ንርሑቕ ዘማዕደወ፣ ኣንታ ዋሕስ ሃገር ዕቑባ ዘህላወ። ሽደን ኣቦ ነብሮ ዘይልካዕ ሚዛኑ፣ ሓላው ለበዋ ዘይዓጽፍ ኪዳኑ፣ ሃልኪ ዝቐለብካ ዕለታዊ ማእቶት፣ ደላቢ ምህርቲ ሃገራዊ እቶት፣ መሳልል ታሪኽና ወራሲ ቀዳሞት፣ እንትርፎ መስዋእቲ ዘይትፈልጠካ ሞት። መላግቦ ቅያ ድልድልካ ዘይብተኽ፣ ማእገር ቀጻልነት ኣንጉዕ ክልተ መድረኽ፣ ደጉሒ ፍሽኽታኻ ድምቀትና ዝወልዶ፣ ነባሪ ቀንዴል መብራህቲ ወለዶ። ቀጠልያ ክዳኑ ኣብ ምድሪ ቃጸሎ፣ ሓርጸምጸም ጎበዝ ኣማን ይከኣሎ፣ መቐይሮ ዘመን ለውጢ ከም ምዕባለ፣ ጸዋሪ ሕሰም ብድሆ ዘቕለለ፣ የብልካን መግለጺ እንታይ ዝኸውን ተብለ፣ ካሊእ ስምካ ዛጊት ዘይተባህለ። ብሶላ ኣንፈትና ዓንዲ ማእከል ስሕበት፣ ነባይ ወገኑ ከም እዝውርቲ ውድበት፣ ተበለጽቲ ይሙቱ ንስኻ ተዓወት፣ ግልጽ ኣይትበሎም የብሎምን ህይወት። ርእየካ ኣብቲ እምባ ኣብ ጥርዚ እቲ ኣኽራን፣ ድሙቕ ኮኾብ ከም ጉጅለ ደብራን። ርእየካ ኣብቲ እምባ ኣብ ጥርዚ እቲ ኣኽራን፣ ድሙቕ ኮኾብ ከም ጉጅለ ደብራን። ሕላገት ቀዳሞት ወራሲ ብርግጽ፣ ሰጋሪ መስገደል ንዕብየት ትርህጽ፣ መለኮት ውዕላኻ ንባህሪ ዘግብእ፣ ነጠብጣብ ረሃጽ ካብ መጥረቢ ኣጻምእ። መልኣኽ ምድረ በዳ መልኣኽ ተፈጥሮ፣ ገነታዊ መንፈስ ኦኣሲስ ሰሃሮ፣ ወሓዚ ሓይልኻ ፍናንካ ዝቕድሖ፣ ምስ ገነት ዘጋጊ ኣሰርካ ዝበጽሖ። እንታይ ኢልካዮ ግዜ ንተባህለን ወረን፣ ጽኑዕ ጸዓተኛ ከም ነዊት ትምረን፣ መላፍንቲ ስራሕ ምስ ሃርኩ ትቑረን፣ ኣይትግመት ኣይትምቑነን፣ ኣይትልካዕ ኣይትሽነን፣ ኣይትርብርብ ኣይተመኽኒ፣ ወትሩ ትኩር ከም ሓላዊ ዓይኒ፣ ኣይትቑርጠም ኣይትጠሓን፣ ንጉስ ተጻብኦ ከም መስቀለ ምድሓን፣ እሙን ጓሳ ሃገርን ሓፋሽን፣ ኣፍራዛ ዓቲርካ ትሕንገጥ ከላሽን፣ በዓል ድርብ ቅጽል ዋርሳይን ደርማስን፣ ኣብ ዘመንካ መይተን ትህኪትን ኣላሽን፣ ኣብ መዝገብካ የለዋን ትህኪትን ኣላሽን። ክቡራትን ክቡራን ተኸታተልቲ ወግሒ ሾው ኣብ ሰሌዳ ኢንተርቴይመንት፣ ከምዚ ክትርእይዎ ዝጸናሕኩም ዝተፈላለዩ ውድድራት ኢና ከነእንግድ ጸኒሕና። ኣብዚ ውድድር እዚ ብድምር ዝተዓወቱ ጉጅለ ድማ ሽልማት ክንዕድሎም ኢና። ካብዘን ክልተ ክወዳደራ ዝጸንሓ ጋንታታት፣ ጋንታ መስቀልን ጋንታ ዳሜራን ድማ ቀዳመይቲ ኮይና ዝተዓወተት ጋንታ መስቀል እያ። ክልቲኹም ናብ መድረኽ ተወዳደርቲ ጋንታ መስቀል። እዚ ሽልማት እዚ ንኽልቲኦም ደቂ ጋንታ ናይ ገንዘብ ሽልማት እዩ ተዳልዩሎም ዘሎ። ኣርሴማን በረኸን ናብ መድረኽ። ጋንታ መስቀል። ስነ ጥበበኛ በራኺ ገብረመድህን ከምኡ ድማ ተላሃይት ኣርሴማ በየነ ተዓዊቶም ኣለዉ። ካብ ጋንታ መስቀል ብድምር ናይ ገንዘብ ሽልማት እዩ። ብወግሒ ሾው ኣብ ሰሌዳ ኢንተርቴይመንት ዝተዳለወ ሽልማት። እንኳዕ ሓጎሰኩም። ርሑስ በዓል መስቀል ከኣ ይግበረልኩም። ኣብዚ ውድድር እዚ ልዑል ብቕዓት ኣርእዮም ግን ዘይተዓወቱ ጋንታ ዳሜራ እውን ናይ መተባብዒ ሽልማት ኣለዎም። ስለዚ ክልቲኹም ስነ ጥበበኛ ኣስመሮም ሕድራይን ተላሃይት ሃኒ ፍስሃየን ናብ መድረኽ። እስከ፣ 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 እስከ። ሃኒ ፍስሃየ ናይ ተሳትፎ መተባብዒ ብወግሒ ሾው ኣብ ሰሌዳ ኢንተርቴይመንት ተዳለወ ናይ ገንዘብ መተባብዒ ሽልማት። እንኳዕ ሓጎሰኩም፣ ርሑስ በዓል መስቀል ይግበረልና፣ ይግበረልኩም። ክቡራትን ክቡራን ተኸታተልቲ ወግሒ ሾው ኣብ ሰሌዳ ኢንተርቴይመንት፣ ብምኽንያት በዓል መስቀል ዘዳለናዮ ዝተፈላለዩ ውድድራት፣ ዝተፈላለዩ ፀወታታት ኣብዚ ተዛዚሙ ኣሎ። ርሑስ በዓል መስቀል ይግበረልና፣ ዓመተ ሰላምን ፍቕርን ይግበረልና። ንስኻትኩም ከም ተዓዘብቲ፣ ከም ተኸታተልቲ መጠን ናትና ተኸታተልቲ ከም ምዃንኩም መጠን ከኣ ኣብዚ መደብ እዚ ዘለኩም ርእይቶ፣ ሓፈሻዊ ርእይቶ ብላይክ፣ ኮመንት፣ ሸር፣ ሳብስክራይብ ብምግባር ሓብሩና ኢኹም። ናትኩም ተሳትፎ ኣይፈለየና። ላይክ፣ ሸር፣ ሳብስክራይብ፣ ኮመንት ምግባር ኣይትሕመቑ። ሰላም ወሰናይ ንኽብርና። ዓራግ ልዕሳላ ዝተሳዕለ፣ ኣብ ዓንበርበብ ሳላ ዝጸዓረ፣ ጸሓይ ወል ሳላ ዝጸወረ፣ ኣብ ዓንበርበብ ሳላ ዝተሳዕለ፣ ወድቁ ኾይኑ፣ ወርቁ ኾይኑ፣ መጋር ሓዊ ዝሓለፈ ተፈተነ ብኹሉ ጎኑ፣ ዝደልደለ ዓረ መንነቱ ዘመስከረ።